كميت أني تخططت مدب يوتيوب لو مخاني كال مدب كال أكفال مالت كابتن هذه حلقة بزعبة هيل سيتنين كم هذا سيتنين حيزركم قريبا لهم مالتيو من أفت مدبنا مأتونا مالتيو سبسكرايب كم شير كم لايك كم مقبركات حبابرنا هم بروح ناي مكتال جزء خنركم كا تسفان دعوة مالتيو مدبنا لهم معتي هيل سيتنين لير سيتنين كلا أكفال كوينو حجي قرب عمق إلنا أتينا بزعباتهم سبيبشونر دبحالو مثل لير سيتنين دلوجبو مالتيو قالات السنتا يشرحهم كما يتزمدنهم كنرينا مالتي بعبنتات لا قبرنا مودعتها دخون حتتات إيو قزار دخون كا أخبركم يا مالتي كات زحلفة مالتيو حمشت استاي سرحي لكم نيرا زعبا لير سيتنين كوم هيل سيتنين حجي عبنتات سارحين نسيركم عليكم مالتيو إذا بتصعدة تريقوا دلخم مالتيو كلهم زيهم بنور دا سلام فيس كم أفورد تتحيزم دلو لي سيتنينج يم تخيل تسألين كأتريقوا دلخم كا كله هيل سيتنينج مالتيو هجزي أبنتات ناي كلتيو كومبينيشن مالتيو ناي هيل سيتنينج كم خا لي سيتنينج مالتيو مفلالي خدمتاي تفلالي له مالتي بكوما تفلالي له مالتيو جهم زغيركم مور ترين تقبرو مالتيو حجنا عند مدام نحن أطوينا ناب سبينكشن ويكا مستتصامر مالتيو سبينكشن كل جزء إن ليدر لسيتنينج نت لسيتنينج بقدميتي يدمت مالتيو هجي على لسيتنينجان موسات ما سبينكشنر كلهم تم لسيتنينج بعد بمتاخم نروح لهم مجمرة ب سبينكشن كم نروح لهم مالتي هجي أبنتاتنا أي سبينكشن كم على النور دا فيس كالوتن مالتيو هجي أبنت نور هان أوفر كومايلوس كال هان بيستوتي أر بريفنيبل داهم فارديتن كومايلو بودهون إي إن ستوربي هجي نورن دان حدا خستاي سبينكشنر كوينو مالو مالتيو هجي زي أبنت ويكا قرب استخدم لكم إلى سايبر لكم مجمرة مالتي هجي نابتوشتي كنعطون تقينا مالتيو سبينكشن مستتصامر استفل عليه على السبينكشن اللونا حدا تيدا لنا ناي جيزي أرساك ني حدا سعبين كونسيكونس ني حدا وطيت كونتراست أنصاراوي بتنجلس ناي كونت كالوتن مالتيو هجي السبينكشن فور بسكريبل سنحريلنا ناي مجلس ወይ ከዓ ንምግላጽ እንጥቀመሉ መስተጻምር እንድሕሪልና ንኣብነት ሶም ሕጂ ሁንሸነር ኣይዳመ ሶምቡር ኢያፓ ሕጂ ሶምቡር ኢያፓን ሕጂ ሓም ሓደ ክሳይ ኮይኑ ማለት እዩ ሌርሰትን ብሶም ተኣሳሰረ ኮይኑ ገላጽ ዝኾነ ስቢክሽን እንደገና ካልኣይ ሃን ሃርመት ኤንማን ሶም ኮመር ፍራ ለንደን ሕጂ ሶም ኮመር ፍራ ለንደን ድብል ዘሎ ከዓ ብሶም ተኣሳሰረ ሓደ ሌርሰትን ኮይኑ ኣሎ ማለት እዩ ገላጽ ዝኾነ سبيكشن مالتيو يقال على حجت بقيح جرني هذا لنا ليس سيتنج كون كله أتي بسميه ودمق دبلة تصحب دله أنت خوين له مالتيو أتي هيل سيتنج كوين له مالتيو كلتي كومباين كوين بس حجة إذا خمسة عينت حتى أساس رانتين بلا مالتيو سبيكشن فور بسكريبل سوي كان مقلاد قمر له مستعمر مالتيو ادخال أكفال مستعمر كاس سبيكشن فور بتنجلسه ويكا نكونتات كونديشنال ማለት በእንግሊዝ እንጥቀመሉ ንኩነታዊ እንጥቀመሉ መስተጻምር እዩ ሕጂ ብዚ if ክንብሎ ከለና በእንግሊዝ ኣብዚ ሕጂ ቪስ ወይ ከዓ ዳርሶም ክመጽእ ኽእል ማለት እዩ ሕጂ ቪስ ወይ ከዓ ዳርሶም ሲኖኒም እዮም ማሳሰል ማለት እዩ ኣብ ዝተፈላለየ ኩነት ብክልቲኦም እንጥቀመሎም ንኽእል ማለት እዩ ቪስ ኢሉ ስላሽ ገይሩ ዳርሶም ዶሃርቲ ዲል ኮማ ስካልቪጎ ፖቢብለት ሕጂ እንተሃሊካ ግዜስ ናብቲ ቤት ንባብ ክንከይድ يدبل دولار حجب انت تأثير له مالتي بفيسم بدارسم بس انت هرنا حدا خونت مالتي انت جزي هاللي كم سكونتات خيد الله مالتيو بحدا نبت بيت نبات نخيد حجب نخونت تجلسنا سبيكشن مالتي هم بعد فيس دارسم انت حتى ترينا مالتي زخال اي كفار كون كله حتى كاتيجوري اتصال سيخ سبيكشنر كا فور مود سيتنينج انصار كار خيد الله انت ام تقمر لمستعمر كم بعد اندا سلام كم بعد تيتروس فور جلمالد بحلو حجي نعبنا حجي سلام كم although خون كله أبنا إنجليش إيش حقوا خون كله حجي خم أبنا كم دي أنتقينا يوناس كان سكريف سبينس حجي يوناس كم سويدش مارت كتصحف سلام هم بار عرف هيرو ولا 4 عامات يكبر يقول له ماريا كان لسه ماندارين كتن بتخيل يا ماريا إندا هم بار عرفهم ولا شي حقوا ولا 5 عامات تكون حجي شو حقوا استيقن
ግን ከም ዝኽእል ሕጂ ክልተ ኣንጻር ነገራት እንታይ ሒዘና ማለት እዩ ሪሌት ይገብር ወይ ከዓ የተኣሳሰር ኣሎ ማለት እዩ ሕጂ እዚ እንታይ ይበሃል እዚ ከምዚ ዓይነት ሶሉሽነር ናይ ሙትሰትኒ ወይ ከዓ ናይ ኮንትራስት ወይ ከዓ ናይ ኣንጻር ንጥቀመሉ መስተጻምር ማለት እዩ ክልተ ሕጂ እቶም ኮንጁክሽን ኣብ ዘሎ መነመን እዮም ማለት እዩ ሰሎምን ኤንዳን ካልኦት እውን ኣለኹም በዓል ቲልትሮስፎር ኣቶ ካልኦት እውን ኣለውና ማለት እዩ ሕጂ ክልተ ነገራት ኣንጻራዊ ህቡና ዋላ ሽሕ ግዜ ንእሽተይ ቆልዓ ይኹን ንእሽተይ ቆልዓ ትኹን ግን እሳ ከምዚ ምንባብ ትኽእል ናይ ከምዚ ቋንቋ እሱ ከዓኒ ክፅሕፍ ይኽእል ናይ ከምዚ ቋንቋ ንብለና ክልተ ኣንጻራዊ ዝኾኑ ነገራት ማለት እዩ ሕጂ ሓደ ሳልሳይ ክፋል ካብ ናይ ሶሉሽነር ማለት እዩ እዚ እቲ ራብዓይ ከዓ ሶሉሽነር ፎር ሄንሲክት ንዕላማ ንጥቀመሉ መስተጻምር ከዓ እዚ ማለት እዩ ሓደ ዕላማ በለ ፐርፐዝ ዘለዎ ማለት እዩ ንኣብነት ፎርኣት ወይ ከዓ ሽሊካኣት ወይ ከዓ ሶ ሕጂ ከም ምእንቲ ከም ማለት እዩ ኣብ እንግሊዝ ሕጂ ሶዛት ንብሎ ማለት እዩ ታፖዳይ ኤንገንሰር ሶዱ ኢከብሌር ፎሸለት ሕጂ ክዳን ወይ ከዓ ጎልፎ ተኸደን ምክንያቱ ስታይ ከይትኾን ማለት እዩ እዚ ቁሪ ከይትወስድ ወይ ሰዓል ከይትሓምም ከም ማለት እዩ ሓደ ዕላማ ኣለዎ እቲ ከምኡ ግበር ክብለካ ከሎ ማለት እዩ ሃንስ ስፊክሰር ሽሊክ ፎር ኣትማገንስ ኩለ ፉንገር ጎት ዝኾነ ሓደ ዓይነት ስታይ በሊዕ ኣሎ ማለት እዩ እዚ ሕጂ እሱ እንታይ ይጠቕሞ ማለት እዩ ነቲ ጥዕንኡ ድዩ ነቲ ማገናቱ ሞር ፅቡቅ ምእንቲ ክስምዖ ኩሉ ግዜ ሓደ ነገር ነቲ ሓደ ክስታይ ይገብረልና ማለት እዩ እዚ ጥቕሚ ደሎ ወይ ከዓ ሓደ ስታይ ውፅኢት ዘለዎ ነገር ይሕብረና ኣሎ ማለት እዩ እዚ ሕጂ እንታይ ንብሎ ሶሉሽን ፎር ሄንሲክ ሶሉሽን ኮይን መስተጻምር ኮይን ግን ንሓደ ዕላማ ወይ ከዓ ንሓደ ፐርፐዝ ደርኤና ከም ማለት እዩ እቲ ሓሙሻይ ከዓ እንታይ ኣለና ሶሉሽን ፎር ቲድ ንግዜ ማለት እዩ ንጥቀመሉ መስተጻምሪ ሕጂ ከም በዓል ዳ ፈር ኢደ ኢንቲል ሜንስ ኖር ሲደን ሶሌንገ ስናርት ካልኦት እውን ኣለዉ ንጥቀመሎም ማለት እዩ መብዛሕትኡ ግዜ ዳ ኣብ ፎርቲድ ኣብ ሕሉፍ ንጥቀመሉ ኖር ከዓኒ ኣብ ኖቲድ ኣብ ናይ ሕጂ ግዜ ንጥቀመሎም ማለት እዮም እዚኦም ሕጂ መስተጻምር ናይ ግዜ ማለት እዮም ሕጂ ንኣብነት ኢደ ካን ፍሬም ቲልሂታ ሶሃን ኤንሬል ሕጂ ኢሳመ ኤብሊክ ኣብቲ ክልተ ነገራት ኣብ ሓደ ነገር ክፍፀም ከሎ ሕጂ ብኢደ ወይ ከዓኒ ብሜንስ ክንተኣሳስሮም ንኽእል ማለት እዩ ሕጂ እንታይ የርእየና ኣሎ ናይ ታይሚንግ ወይ ከዓ ናይ ግዜ ማለት እዩ ሕጂስ ከይድ ከልና ብቲታ ሬፍ ከም ድረአየ የብለና ዝኾነ ካርያ ገለ ማለት እዩ ሓደ ከዓ ሃርሞ ኢከ ፎርስቲረ ሄነ ሜንስ ሁን ሌሰር ሰኻተን ብከላስኒ ፎስቲረ ክገብራ የብሉን ሕጂ ክልተ ነገራት ኣብ ሓደ ሕጂ ሓደ ፎከስ ክትገብር ትኽእል እምበር ክልተ ነገራት ከተእንግርሳ ኣይትኽእልን እያ ምክንያቱ ተንብብ ስለ ዘላ ሞርሱ ክርብሻ ወይ ከብለላ ፅቡቅ ኣይኮነን ማለት እዩ ሕጂ ሜንስ ሕጂ ከም ናይ ታይሚንግ ወይ ከም ናይ ግዜ ንጥቀመሉ ኣለና ማለት እዩ ተኻልኻ ሩነሃር ባክ ስረሰ ሲደን ኩና ራይት ፍራሃም ሕጂ ሲደን ከዓ ከም ሪዝኒንግ ማለት እዩ ኮይኑ ደሎ እዚ ከዓኒ ሓደ ናይ ክስታይ ሂበና ኣሎ ማለት እዩ ናይ ግዜ ናይ ታይሚንግ ሂበና ኣሎ እዚ ማለት እዩ ካብቲ ከይዳት ሒዛ ከምዚ ኮይኑ ኣሎ ገለ ብለና ኣሎ ማለት ሕጂ እዞም ኩሎም እዚኦም ዝጠቐስናዮም ካልኦትን ኣለዉ ሞር ንግዜ ክሕብሩና ክእሉ ማለት እዩ ታይሚንግ ማለት እዩ እቲ ሻድሻይ ከዓ ሱብንሽነር ፎር ኦርሳክ ንክስታይ ድህቡና ከዓ እዚኦም ከዓ ንሓደ ምኽኒት ከዓ ክህቡና ድኽእሉ ማለት እዮም ጠንቂ ምኽኒት ሕጂ ኤተርሶም ሲደን ኣብዚ ከዓ ከም ካልእ ክንጥቀመሉ ከለና ሕጂ ኤተርሶም ሲደንን ከም ሪዝን ወይ ከዓ ከም ናይ ምኽንያት ከዓ ክንጥቀመሎም ንኽእል ኣብቲ ከም ናይ ግዜ ክንጥቀመሉ ከለና ኣብቲ ዝሓለፈ ድረኣነዮ ሲደን ኣብዚ ከዓ ከም ናይ ሪዝኒንግ ከዓ ህበና ወይ ከዓ ከም ናይ ሓደ ጠንቂ ወይ ከዓ ምኽንያት ማለት እዩ ኤተር ወይ ከዓ ሲደን ዱኣር ኖርማን ከምኡ ኢሉ ካንዱሲከፖ ጎፖትዩር ሕጂ ኩሉ ግዜ ስኻ ኖርማል ተኮይንካ ናይ ግድን ኢኻ ክስታይ ተብል ማለት እዩ ኣብዚ ቱር ትኸይድ ሕጂ እንታይ እዩ ቁርብ ምክንያታዊ ኮይኑ ግን ቁርብ ዝርዝራዊ ዓይነት ስታይ ሓበሬታ የርእዩና ኤተርሶም ሲደን ዋላ ከም ምክንያት እንተኾነ ሕጂ ኦድ ኮም ፎርሴን ፖዮበን ፎርዲ ቡሰን ኢከኮም ሕጂ እሱ ዶንጊ መፂኡ ናብ ስራሕ ምክንያቱ እተቡስ ስለ ደይመፀ ትብል ኣሎ ሕጂ ብዝትፍልልዮም ቁርብ እንታይ እዩ ኣብ መንጎ ፎርዲን ኣብ ሲደን ኤተርሶምን ፎርዲ ዳይሬክት ወይ ከዓ ቀጥታዊ ዝኾነ ጠንቂ ይነግረና ማለት እዩ ምክንያቱ እታ ባስ ስለደይመፀት ኣየበለን ኣብቲ ናይ ሲደን ኤተርሶምን ግን እንታይ ይህቡና ሞር ስፍሕ ድበለ መብርሂ ይበካ ማለት እዩ ስፍሕ ድበለ መግለፂ ይበካ ኤተርሶም ሲደን ዶኣ ኖርመስ ስኻ ኖርመስ ካብ ኮንካ
ናይ ግድን ኢኻ ወይ ክትኸይድ ናብ ቱር ወይ ፊስካ ክትገብር ገለ ሕጂ ሞር ስፍሕ ዝበለ ክስታይ ሪዝኒንግ ይሂበና ማለት እዩ ግን ክልቲኦም እዚ ኤተርሶም ሲድን ከምኡ ከዓ ፎርዲ ብዙሕ ፍልሊ የብሎም ኩሉ ግዜ እንዳቀያየርና ንጥቀመሎም ማለት እዩ ኣብ ጠንቂ ወይ ከዓ ምክንያት ዝኾኑ ነገራት ክንገልጽ ከለና ማለት እዩ ከም ሱቢክሽን ወይ ከዓ መስተጻምር ናይ ጠንቂ ኮይኑ ንጥቀመሎም ስታያት ማለት እዮም እዚ ቃላት ማለት እዮም እቲ ሻብዓይ ማለት ንሪኦም መዓልቲ ብዛዕባ ስፈረኡር ሶም ሱቢክሽን ናይ ሕቶታት መስተጻምር ከዓ ዝበሃሉ ኣለዉ ንኣብነት ከም በዓል ቨም ቫሽላግ ቡር ኖር ቡርዳን ቡርፉር ቪልከን ማለት እዩ ሕጂ ኖር ኣብቲ ሓደ እንታይ ርኢኩም ነይረ ከም ታይሚ ናይ ግዜ መስተጻምር ኢልና ርኢና ነርና ምስ ግዜ ክንጥቀመሉ ናይ ሕጂ ኮይኑ ማለት እዩ ኖር ሃርቲድ ስካላይ ጎ ፖሺኖ ወይ ከዓ ስካላይ ጎ ቢብሊዮቴክ ገለ ክንከን ሕጂ ታይሚ ኣብዚ ግን ከም ንሕቶም መልክዕ ኮይኑ ክቐርብ ከሎ ኖር ከዓ ንርኢ ማለት እዩ ሁስ ከዓ ቪ ሞሰተ ኢን ሶም ቪስ ቨም ቫ ቪ ቪልከን ኣር ሱብጀክት ሕጂ እንድሕር ቨም ወይ ከዓ ቫ ቪልከን ድሕር ከም ሱብጀክት ንጥቀመሎም ሓልና ሶም ይኣቱ ማለት እዩ ሕጂ ያቤቲከ ቨም ሶም ኮመር ከሎ ሕጂ ቨም ከም ሱብጀክት ክኾን ኣሎ ያቤቲከ ቡርሆይ ሃን ኣር ሁን ቤቲከ ኖርዲ ኮመር ሕጂ ቨም ሶም ኮመር ቡርሆይ ሃን ኣር ኖርዲ ኮመር እዚኦም ኩሎም እንታይ የርኢና ኣሎ ማለት እዮም ሌስ ሴቲንግ ኮይኖም ብምንታይ ተኣሳሰሩ ብናይ ሕቶም ምልክት ዝተኣሳሰሩ ማለት እዮም በይኖም ክቆሙ ይክእሉ እዮም ናይ ግዲ እንታይ የድልዮም ማለት እዩ እቲ ስታይ የድልዮም ማለት እቲ ሄልሰትኒ ሕጂ ቤቲከ ቤቲከ ኢሉ መፂሎም ሽ ሄልሰትኒ ብድሕሪኡ ከዓ ብናይ ስፐረንኡር ወይ ከዓ ብናይ ሕቶ ምልክታት ተኣሳሲሮም ከዓ ድመፁ ከዓ ሌስ ሴቲንግ ይኾን ኣሎ ማለት እዩ ኦኬ ሕጂ መደብና ብምንታይ ኢና ክንውድእ ማለት እዩ ልክዕ ከምቲ ናይ ዝሓለፈ ሶም እንዳሃብኩም ሓሙሽተ ሄል ሴቲንግ ሌስ ሴቲንግ ኣሳሲርኩም በዞም ዝተፈላለዩ ዓይነት ረኣናዮም ናይ ግዜ ናይ ኩነት ናይ ምክንያት ናይ ጠንቂ ዝተፈላለየ ማለት እዩ ዓይነታት ጌርኩም ሰሪሕኩም ትቕርቡ ማለት እዩ ኣብቲ ኔክስት ዝመፅእ ቪድዮ ንሰርሖ ማለት እዩ ኣነ ከዓ ኣብነት ሒዘ ክመፀልኩም እየ ካልእ መደብ ሒዝና ኢና ክንቀርባ ኣብ ዝመፅ ዘሎ ሶም ግን ነቲ ትህቦ ስታይ ኣነ ከዓ ሓደ ሓሙሽተ ዝኸውን ብዝተፈላለየ በዘን ክገልፀልኩም ፀንሐ ጌርና ከብለልኩም እየ ማለት እዩ ብዝበለፀ ከዓ ነዚ ቪድዮ ደጋጊምኩም ረኣይዎ ኢኹም ሕቶታት ሃሊኩም ከዓ ኣብቲ ኮሜንታት ክፅሕፉለይ ዝኾነ ኣነ ከዓ መልሲ ክበኩም እየ ማለት እዩ ብዝተኻእለኩም መጠን ከዓ ሳብስክራይብ ከምኡ ከዓ ሼር ከምኡ ከዓ ላይክ ኣብ ምግባር ከዓ ተሓባበሩና ኢኹም ሞር ብዝበለፀ ካልእ እውን ካብ ዝበለፀ ስታያት ከዓ ከቕርበልኩም ከዓ ተስፋ እንዳገበርኩም ማለት እዩ ሕጂ ናይ ሎም መደብና ኣብዚ ወዲእና ኣለና ማለት እዩ ምሳይ ሓቢርኩም ስለ ዝፀናሕኩም ከዓ ብልቢ የመስግነኩም ብሩኽ ግዜ ከዓ ግበረና ክሳብ ዝመፅ ዘሎ ሰሙን ንራኸብ ማለት እዩ ኩሉ ሰሰናይ ከዓ ይምነየልኩም ማለት እዩ